ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 18 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ወረቐት ስራሕ ሸውዓተ ኣምባሳደራት ተቐቢሉ። ክፍሊ ቱሪዝም ዞባ ማእከል ኣብ ምዕባለ ንጥፈታት ቱሪዝም ዘተኮረ ዓውደ ዘተ ኣካይዱ። ኣብ ሽዕብ ኣብ ውፅኢት መጽናዕቲ ውጥን ምዕባለ ትምህርቲ ተዘትዩ። ኢራን ስትራቴጂያዊ መስመር መጻብቦ ሆርሙዝ ንምንቅስቓስ ንግዳውያን መራኽብ ዳግማይ ከም ዝዓጸወቶ ኣፍሊጣ። ኣብ መንጎ መንግስቲ ኮንጎን ዕጡቕ ጉጅለ M23 ዝተኻየደ ዝርርብ ሰላም ርኡይ ገስጋስ ከም ዘመዝገበ ተቓሊሑ። ኣውስትራልያን ጃፓንን 7 ቢልዮን ዶላር ዝግመት ታሪኻዊ ተባሂሉ ዝተገልጸ ወተሃደራዊ ውዕል ከቲመን። ዝርዝር ዜና። ፕሬዚደንት ኢሳያስ ትማሊ ምሸት ወረቐት ስራሕ ሸውዓተ ኣምባሳደራት፣ ክልተ ቀወምትን ሓሙሽተ ተንቀሳቐስትን ተቐቢሎም። ጋዜጠኛ ነስረዲን ዓብድራህማን ዘዳለወ ጸብጻብ ሚካኤል ሓድጉ ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ትማሊ ኣብ ሰዓታት ምሸት ኣብ መቐበሊ ኣጋይሽ ደንደን ኣብ ዝተኻየደ ስነ ስርዓት ወረቐት ስራሕ ሸውዓተ ኣምባሳደራት ተቐቢሉ። እቶም ወረቐት ስርሖም ዝረከቡ ኣምባሳደራት ኣምባሳደር ጃፓን ሚስተር ማትስዎ ሂዲያኪ፣ ኣምባሳደር ሪፓብሊክ ህንዲ ሚስተር ራጅ ካማል፣ ኣምባሳደር ፈደራላዊት ሪፓብሊክ ብራዚል ሚስተር ፓውሊኖ ፍራንኮ ዲ ካርቫልዮ ኔቶ፣ ኣምባሳደር ሪፓብሊክ ስሎቫኪያ ሚስተር ማሮስ ሚትሪክ፣ ኣምባሳደር ካናዳ ሚስተር ጆሽዋ ብሬብነር፣ ኣምባሳደር ንግስነት ታይላንድ ሚስተር ሳናዋት ሲሪኩል፣ ከምኡ እውን ኣምባሳደር ሪፓብሊክ ኣርሜንያ ሚስተር ኣርመን ሳርግሲያን እዮም። እቶም ኣምባሳደራት ሰላምታን ሰናይ ምንዮትን መራሕቶም ድሕሪ ምቕራብ ዝምድና ሃገራቶም ምስ ኤርትራ ንምድንፋዕ ከም ዝሰርሑ ኣረጋጊጾም። ኣምባሳደር ሪፓብሊክ ህንዲ ሚስተር ራጅ ካማልን ኣምባሳደር ካናዳ ሚስተር ጆሽዋ ብሬብነር ንኤሪና ኣብ ዝሃብዎ ሓበሬታ፣ ሕውነታውን ድልዱልን ዝምድና ምስ ኤርትራ ንምምዕባል ኣብ ዝተፈላለዩ ልምዓታዊ ጽላታት ሽርክነታዊ ምትሕግጋዝ ንምዕዛዝን ንዘሎ ድሌትን ድልውነትን ሃገራቶም ገሊጾም። ኣምባሳደር ጆሽዋ ብተወሳኺ ካናዳ ብዙሓት ኤርትራውያን ዝቕመጡላ ሃገር ብምዃና ምስ ኤርትራ እትገብሮ ዝምድናታት ብዙሕ ትጽቢት ከም ዝግበረሉ ድሕሪ ምግላጽ፣ ንልምዓታዊ ምትሕግጋዝ ኣብ ዝተፈላለዩ ጽላታት ትስፉው ባይታ ከም ዘሎ ኣረጋጊጾም። ኣብቲ ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ክፍሊ ቱሪዝም ዞባ ማእከል ኣብ ምዕባለ ንጥፈታት ቱሪዝም ብሓፈሻ፣ ኣወዳድባ ቅነ ኣህጉራዊ መዓልቲ ቱሪዝም ድማ ብፍላይ ዘተኮረ ዓውደ ዘተ ብ17 ሚያዝያ ኣብ ኣስመራ ኣካይዶም። ኣብቲ ክፍሊ ሓላፊ ጨንፈር ፍቓድ ስራሕን ምቁጽጻር ትካላትን ኣቶ ተኽሉ ገብረልኡል ኣብ ዘስምዖ ቃል፣ እቲ ዓውደ ዘተ ምስ ናይ ስራሕ መሻርኽቲ ብምውህሃድ ንዝዕየ መደባት ዝድርዕ ምዃኑ ብምጥቃስ፣ ንዘሎ ዓበይቲ ዕድላትን ጸጋታትን ብዝግባእ ንምምዝማዝ ምትሕብባር ኣገዳሲ ከም ዝኾነ ኣብሪሆም። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣስመሮም ጸጋብርሃን ድማ፣ ኣብ ዝምድና ባህላዊ ውርሻን ቱሪዝማዊ ጸጋታትን ዘተኮሩ ኣብ ሃገራውን ሃይማኖታውን በዓላት ዝዝውተሩ ብዝምልከት ብተንቀሳቓሲ ስእሊ ዝተሰነየ መግለጺ ሂቦም። ኣብቲ ኣጋጣሚ ንኣገዳስነት ቱሪዝም ከምኡውን ተራ በዓላትን ባህላዊ ውርሻታትን ኣብ ምዕባለ ጽላት ቱሪዝም ዘጉልሕ ቀሪቦም። ተሳተፍቲ ብወገኖም፣ ኣርት ዴኮ ህንጻታት ከተማ ኣስመራ እዋናዊ ጽገና እንተዝግበረሉ፣ ኣብ ከባቢ ኣስመራ ዝርከብ ታሪኻዊ ድፋዓትን ጥንታዊ ቦታታትን ድማ ብግቡእ ተፈቲሹ ምስ ዝዕቀብ፣ ኣብ ምዕባለ ጽላት ቱሪዝምን ፍሰት በጻሕትን ኣበርክቶ ከም ዝህልዎ ክገልጹ እንከለዉ፣ ኣብ ከባቢ ማይ ድምነት ዑደት ኣካይዶም። ኣብ መወዳእታ፣ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን፣ ንወደብቲ ናይቲ ዓውደ ዘተን ኣቕረብቲ ጽሑፋትን ብምምጓስ፣ ኣብ ጽላት ቱሪዝም ዝነጥፉ ኣካላት ኣብ ሰሓብነት ዝያዳ ኣተኩሮ ክገብሩ ተማሕጺኖም። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ኣብ ውጽኢት መጽናዕቲ ኣብ ዝሓለፈ 5 ዓመታት ዝተሰላሰለ ውጥን ምዕባለን ስልጠናታትን ኣብያተ ትምህርቲ ዝዘተየ ርክብ ብ15 ሚያዝያ ኣብ ሽዕብ ኣካይዱ። ኣብቲ ሱፐርቫይዘራት፣ ርእሰ መምህራን፣ ሓለፍቲ ስነ ምምህርና፣ መምህራንን ኮሚተ ትምህርትን ዝተሳተፉሉ ኣኼባ፣ ኣሃዱ ምምዕባል ዓቕሚ ሰብ መምህር ግርማይ ዘርኣያዕቆብ ኣብ ዘቕረቦ ጸብጻብ፣ ልዕሊ 71 ሚእታዊት ካብ ኣብያተ ትምህርቲ ውጥን ምዕባለ ከም ዘዳለዋን ብዙሓት ካብኣተን ኣተባባዒ ውጽኢት ከም ዝመዝገባን ብምብራህ፣ እቶም ቀንዲ ብድሆታት ተለልዮም መፍትሒ ሓሳባት ከም ዝቐረበሎም ሓቢሩ። መምህር ግርማይ ኣስዒቡ፣ ልዕሊ 90 ሚእታዊት ካብተን ኣብያተ ትምህርቲ ብውሽጣዊ ዓቕመን ስልጠናታት ከም ዘካየዳ ብምጥቃስ፣ እተን ዝበዝሓ በብእዋኑ ብዝደለብኦ ተመክሮታት ነብሰን ክኢለን ይነጥፋ ከም ዘለዋ ገሊጹ። ሓላፊ ኣብያተ ትምህርቲ ንኡስ ዞባ ሽዕብ መምህር ጅምዕ ሳልሕ ብወገኑ፣ እቲ መጽናዕታዊ ውጥን ኣፍልጦን ብቕዓትን መምህራን ብምዕባይ መስርሕ ምምሃርን ምስትምሃርን ብጽፈት ንምስልሳል ሓጋዚ ከም ዝኾነ ኣገንዚቦም። ተሳተፍቲ ድማ ተዳልዩ ዘሎ ሓድሽ ውጥን ስራሕ ብግቡእ ክትግበር፣ ተመሳሳሊ መጽናዕትታት ብቐጻልነት ክካየድ፣ ተለልዮም ዘለዉ ብድሆታት ድማ ብኣጋ ፍታሕ ክናደየሎም ዝብል ርእይቶታት ኣቕሪቦም። ኣብ መወዳእታ ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን፣ ብመጽናዕቲ ተለልዩ ዘሎ ጋግ ንምእላይ ተሳትፎ ናይ ኩሎም መሻርኽቲ ክዓዝዝ ብምልባው፣ ኣብ ቀረባ መጻኢ ንኣብነታውያን መምህራን፣ ወለድን ኣብያተ ትምህርትን ንምትብባዕ መደብ ከም ዘሎ ኣፍሊጡ። በዓል መዚ ኣግራብን እንስሳ ዘገዳምን ኣብ ገልዓሎ ኣብ ኣገባባት ዕቃብን ምስሳንን መበቆላዊ ኣግራብ፣ ካብ ብርሰት ንምክልኻል ዝሕግዝ ሜላታት፣ ከምኡ እውን ኣብ ትዕዝብትን ምክትታልን እንስሳ ዘገዳምን ኣብዚ መዳይ እዚ ዘገልግል ናውቲ ቴክኖሎጂን ዘተኮረ ስልጠና ወዲቦም። ኣብ መዛዘሚ ናይቲ ካብ 11 ክሳብ 15 ሚያዝያ ዝተኻየደ ስልጠና፣ ዋና ኣካያዲ ስራሕ በዓል መዚ ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ስልጠና ብግብራዊ ስራሕ ኣሰንዮምን ምስ ምምሕዳር ንኡስ ዞባ ብምውህሃድን ክሰርሕሉ ብምልባው፣ ተመሳሳሊ ስልጠናታት ኣብ መጻኢ እውን ክወሃብ ምዃኑ ገሊጹ። እዚ ከምዚ ኢሉ እንከሎ፣ ኣብ ዓሳ ዔላ ምምሕዳር ከባቢ ገልዓሎ ብበዓል መዚ ኣግራብን እንስሳ ዘገዳምን ዝተወደበ ኣብ ምስሳን ተፈጥሮኣዊ ጸጋታት ዘተኮረ ማእቶታዊ ንጥፈታት ተሰላሲሉ። ሓላፊ በዓል መዚ ኣግራብን እንስሳ ዘገዳምን ዞባ ሰሜናዊ ቀይሕ ባሕሪ ካፒቴን ሰሎሞን ሃይለ ኣብ ዝሃቦ ሓበሬታ፣ ምዕቃብ ኣግራብን እንስሳ ዘገዳምን ብዘይተሳታፍነት ኮም ኣድማዕነት ክህልዎ ከም ዘይክእል ብምጥቃስ፣ ቀጻሊ ጎስጓሳት ኣብ ህዝቢ ምክያድ ኣገዳሲ ከም ዝኾነ ኣስሚሩሉ። ተሳተፍቲ ብወገኖም ኣብ ምዕቃብ ኣግራብን እንስሳ ዘገዳምን ዘተኮረ ማእቶታዊ ንጥፈታት ክድፍኣሉ ተላብዮም። ፖሊስ ኤርትራ ኣብ ማእከል ስልጠና ሓይልታት ፖሊስን ጸጥታን ደቀምሓረ ብቴክኖሎጂ ኮምፒውተር ዘሰልጠኖም 27 ኣባላቱ ብ14 ሚያዝያ ተመሪቖም። ሰልጠንቲ ካብ ዝተፈላለያ መደበራት ፖሊስ፣ ማእከላይ ቤት ጽሕፈት ፖሊስ ኤርትራን ካብቲ መሰልጠኒ ማእከልን ዝተዋጽኡ ምዃኖም ዝሓበረ ሓላፊ ጨንፈር ሓባራዊ ስልጠናታት መምህር ዓንዶም ሞሳዝጊ፣ ብክልሰ ሓሳብ ግብርን ዝተሰነየ ምንባሩ ኣረዲኦም። እቲ ስልጠና መበገሲ ስለ ዝኾነ ብስራሕን ውልቃዊ ጻዕርን ከማዕብልዎ ድማ ተላብዮም። ኣብቲ ናይ መመረቕታ ስነ ስርዓት ጸብለልታ ንዘርኣዩ ሰልጠንቲ ሽልማት ተዓዲሉ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ኢራን ትማሊ 17 ሚያዝያ ስትራቴጂያዊ መስመር መጻብቦ ሆርሙዝ ንምንቅስቓስ ንግዳውያን መራኽብ ከም ዝኸፈተቶ ድሕሪ ምግላጻ፣ ሎሚ ድማ ዳግማይ ከም ዝዓጸወቶ ማዕከናት ዜና ኣቃሊሐን። ኢራን እቲ ስጉምቲ ብምኽንያት እቲ ኣብ መንጎ ሊባኖስን እስራኤልን ዝተበጽሐ ናይ 10 መዓልታት ስምምዕ ምቁራጽ ተኹሲ ዝተወስደ ምንባሩ እኳ እንተሓበረት፣ ኣሜሪካ ኣብ ልዕሊ ወደባታ ዝወሰነቶ እገዳ ብምቕጻላ ዳግማይ ክትዓጽዎ ከም እተገደደት ኣፍሊጣ ኣላ። ፕረዚደንት ዶናልድ ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኣብ ልዕሊ ካብን ናብን ወደባት ኢራን ዝካየድ ምንቅስቓስ ንግዳውያን መራኽብ ኣጽኒዕዎ ዘሎ እገዳ፣ ክሳብ ናይ መወዳእታ ስምምዕ ዝብጻሕ ብጽኑዕ ከም ዝቕጽል እዩ ኣፍሊጡ ዘሎ። እዚ ከምዚ ኢሉ እንከሎ፣ ድሕሪ ምኽፋት መጻብቦ ሆርሙዝ ንበርሚል ካብ 105 ናብ 90 ዶላር ወሪዱ ዝጸንሐ ዋጋ ነዳዲ ኣብ ዕዳጋታት ዓለም፣ ድሕሪ ምዕጻዉ ክንህር ከም ዝኽእል እዩ ዝቃላሕ ዘሎ። እዚ ምዕባለ እዚ ነቲ ኣሜሪካን ኢራንን ዝመጽእ 20 ሚያዝያ ዳግማይ ኣብ ከተማ ኢስላማባድ ፓኪስታን ዝርርብ ከካይዳ ዝነበረ ውጥን ኣብ ሓደጋ ከየእትዎ ተንተንቲ ስግኣቶም ይገልጹ ኣለዉ። ኣብ መንጎ ወከልቲ ዴሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ኣብ ከተማ ሞንትሩስ ስዊዘርላንድ ዝተኻየደ ዝርርብ ሰላም ርኡይ ገስጋስ ከም ዘመዝገበ ተቓሊሑ። እዚ ብመንጎኝነት ቀጠርን ኣሜሪካን ካብ 13 ክሳብ 17 ሚያዝያ ዝተኻየደ ዘተ፣ ነቲ ኣብ ምብራቓዊ ክፋል ኮንጎ ዝቕጽል ዘሎ ግጭት ሰላማዊ ፍታሕ ንምንዳይ ዝዓለመ እዩ። ክልቲኦም ወገናት ኣብ ምብራቓዊ ክፋል ኮንጎ ብሰንኪ ግጭት ንዝተመዛበሉ ወገናት ሰብኣዊ ሓገዝ ብዘይ ዕንቅፋት ንምብጻሕን ሰራሕተኛታት ረድኤት ብናጽነት ክንቀሳቐሱ ባይታ ንምፍጣርን ክሰርሑ ተረዳዲኦም። ብዘይካዚ ንህይወት ሰላማውያን ሰባት ኣገዳሲ ዝኾነ ንዋት ካብ ምዕናውን ምምንዛዕን ክቑጠቡ ቃል ኣትዮም። ብተወሳኺ ሓድሕዳዊ ምትእምማን ንምህናጽ ብመሰረት ኣቐዲሙ ዝተበጽሐ ምርድዳእ ኣብ ውሽጢ 10 መዓልታት እሱራት ንምፍታሕ ተሰማሚዖም ኣለዉ። መንግስቲ ዴሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ብመንጎኝነት ኣሜሪካ ኣብ ፈለማ ወርሒ ታሕሳስ 2025 ውዕል ሰላም እኳ እንተኸተሙ ነዊሕ ከይጸንሐ ከም እተጣሕሰ ዝዝከር እዩ። ብሰንኪ እቲ እናገደደ ዝኸይድ ዘሎ ግጭት ኣሽሓት ሰላማውያን ሰባት ናብ ጎረቤት ሃገር ቡሩንዲ ይሃድሙ ከም ዘለዉ እዩ ዝቃላሕ ዘሎ። ኣብዚ ዓመት እዚ ጥራይ ኣብ መንጎ ክልቲኦም ወገናት ሰለስተ ዙርያታት ዝርርብ ከም እተኻየደ እዩ ዝሕበር። ኣውስትራልያን ጃፓንን 7 ቢልዮን ዶላር ዝግመት ታሪኻዊ ተባሂሉ ዝተገልጸ ወተሃደራዊ ውዕል ከቲመን። እቲ ብሚኒስተር ምክልኻል ኣውስትራልያ ሪቻርድ ማርለስን ሚኒስተር ምክልኻል ጃፓን ሽንጂሮ ኮይዙምን ኣብ ከተማ ሜልቦርን ዝተኸተመ ስምምዕ ኣውስትራልያ 11 ዘመናውያን መራኽብ ካብ ጃፓን ክትሽምት ዘኽእል ምዃኑ ተገሊጹ። እተን ቀዳሞት ሰለስተ መራኽብ ኣብ ጃፓን፣ እተን ዝተረፋ ሸሞንተ ድማ ኣብ ምዕራብ ኣውስትራልያ ከም ዝስርሓ እዩ ዝሕበር ዘሎ። ብመሰረት እቲ ስምምዕ ኣውስትራልያ ናይ መጀመርያ መርከብ ኣብ 2029 ክትርከብ ትጽቢት ይግበር። እተን ዘመናውያን መራኽብ ውግእ ሓያሎ ናይ ነዊሕ ርሕቀት ሚሳይላት ንምውንጫፍ ዘኽእላ ኮይነን ክሳብ 18,520 ኪሎ ሜትር ናይ ምጉዓዝ ዓቕሚ ዘለወን እየን። ሚኒስተር ምክልኻል ጃፓን ኣብ ዝሃቦ መግለጺ እቲ ውዕል ኣብ መንጎ ሰራዊት ጃፓንን ኣውስትራልያን ንዘሎ ምትሕብባር ዘርኢ ምዃኑ ገሊጹ። ኣውስትራልያ ጸጥታ ዞባ ኤስያ ፓሲፊክ ንምውሓስ ኣቐዲማ ምስ ኣሜሪካ፣ ደቡብ ኮርያን ጃፓንን ስምምዓት ከም ዝፈረመት ዝዝከር እዩ። ብዘይካዚ እታ ሃገር ዝተራቐቓ ሳብማሪናት ክትውንን ዘኽእላ ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ይጥቀስ። ህዝባዊት ሪፓብሊክ ቻይና እቲ ስምምዓት ኣንጻር ረብሓታታ ዝቐንዐ ምዃኑ ብምውቃስ ክትቃወሞን ክትከታተሎን ጸኒሓ ኣላ። መንግስቲ ቡርኪና ፋሶ ልዕሊ 100 ዘይመንግስታውያን ውድባትን ማሕበራትን ንጥፈታተን ደው ከብላ ወሲኑ። እተን ትካላት ጠንቂ ጸጥታዊ፣ ፖለቲካውን ምምሕዳራውን ጸገማት ክኾና ምጽናሐ እዩ መንግስቲ ቡርኪና ፋሶ ሓቢሩ ዘሎ። እቲ ብቐጥታ ተግባራዊ ዝኾነ ውሳነ ኣካል እቲ መንግስቲ ዝወስዶ ዘሎ ናይ ምትዕርራይ ስጉምቲ ምዃኑ እውን ኣፍሊጡ። መንግስቲ ቡርኪና ፋሶ ኣብ ዝሓለፈ ቀረባ ኣዋርሕ እውን ንኣስታት 100 ፖለቲካውያን ሰልፍታት ንጥፈታተን ከቋርጻ ከም ዝወሰነ ኣይርሳዕን። ግዳማዊ ምትእትታው ንምውጋድ ዝሰርሕ ዘሎ መንግስቲ ቡርኪና ፋሶ ምስ ፈረንሳን ካልኦት ሃገራት ምዕራብን ንዝጸንሖ ዲፕሎማስያውን ወተሃደራውን ዝምድናታት ከም ዝበተኾ ይፍለጥ። ምስ ፈረንሳ ንዝጸንሖ ወተሃደራውን ጸጥታውን ውዕላት ካብ ፈለማ 2023 ዝሰረዘ መንግስቲ ቡርኪና ፋሶ ኣብ መሬቱ ዓስኪሩ ንዝነበረ ሰራዊት እታ ሃገር ከም ዘውጽኦ ዝዝከር እዩ። ስጳኛን ብራዚልን ኣብ ዝተፈላለየ ጽላታት ክተሓጋገዛ ዘኽእለን ስምምዕ ተፈራሪመን። እቲ ክልተኣዊ ስምምዕ ፕረዚደንት ብራዚል ሉላ ዳ ሲልቫ ትማሊ 17 ሚያዝያ ምስ ቀዳማይ ሚኒስተር ስጳኛ ፔድሮ ሳንቸዝ ኣብ ከተማ ባርሴሎና ኣብ ዘካየዶ ዝርርብ እዩ ተበጺሑ። ክልቲኦም መራሕቲ ሃገራቶም ኣብ ምምዕባል ቁጠባ፣ ንግድን ወፍርን ከምኡ እውን ኣብ መዳይ ጸጥታ ብሓባር ክሰርሓ ምዃነን ኣፍሊጦም። ብዘይካዚ ስጳኛን ብራዚልን እንኮ ቀጽራዊ ስርዓት ብሓባር ከም ዝቃወማ ብምጥቃስ ኣብ ዝተፈላለያ ሃገራት ንዝካየድ ዘሎ ወተሃደራዊ ምትእትታዋት ኮኒነን። ፕረዚደንት ሉላ ዳ ሲልቫን ቀዳማይ ሚኒስተር ሳንቼዝን ኣሜሪካን እስራኤልን ኣብ ልዕሊ ኢራን ከካይድኦ ዝጸንሓ ወተሃደራዊ ስርሒት ንኣህጉራዊ ሕጊ ዝጥሕስ ምዃኑ ብምግላጽ ተቓውሞኦም ገሊጾም። ስጳኛን ብራዚልን ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ወፍሪ ክቃወምኦ ምጽንሐን ይጥቀስ። ብ16 ሚያዝያ ኣብ ዝዓበየ መጻረዪ ነዳዲ ኣውስትራልያ ብዝተኸስተ ሓደጋ ባርዕ ከቢድ ንዋታውን ትሕተ ቅርጻውን ዕንወት ከም ዝወረደ ተገሊጹ። ብሰንኪ እቲ ሓደጋ እቶት ናይቲ መዓልታዊ 120,000 በርሚል ነዳዲ ዘፍሪ ትካል ብኣስታት ፍርቂ ከም ዝጎደለ ሰብ መዚ ጸዓት ኣውስትራልያ ሓቢሮም። ጠንቂ እቲ ሓደጋ ከም ዘይተፈልጠ ዝገለጹ እቶም ሰብ መዚ ንምጽራዩ መርመራ ይካየድ ከም ዘሎ ኣፍሊጦም። እቲ ባርዕ ብደረጃ ዓለም ሕጽረት ነዳዲ ኣጋጢሙ ኣብ ዘለወሉ እዋን ብምኽሳቱ ኣብታ ሃገር ተወሳኺ ጸገም ኣስዒቡ ከም ዘሎ ተገሊጹ። ኣውስትራልያ ኣስታት 80 ሚእታዊት ካብ እትህልኾ ነዳዲ ካብ ካልኦት ሃገራት ከም እትሽምቶ ጸብጻባት ይጠቕሱ። እታ ሃገር ጠለባት ነዳዲ ንምምላእ ኣብ ዝሓለፈ ሳልስቲ ምስ ማሌዥያ፣ ሲንጋፖርን ብሩነይን ስምምዓት ከም ዝኸተመት ዝዝከር እዩ። ዜናታት ንምዝዛም ቀንዲ ነጥብታቱ። ፕረዚደንት ኢሳያስ ኣፈወርቂ ወረቐት ስራሕ ሸውዓተ ኣምባሳደራት ተቐቢሉ። ክፍሊ ቱሪዝም ዞባ ማእከል ኣብ ምዕባለ ንጥፈታት ቱሪዝም ዘተኮረ ዓውደ ዘተ ኣካይዱ። ኣብ ሽዕብ ኣብ ውጽኢት መጽናዕቲ ውጥን ምዕባለ ትምህርቲ ተዘትዩ። ኢራን ስትራቴጂያዊ መስመር መጻብቦ ሆርሙዝ ንምንቅስቓስ ንግዳውያን መራኽብ ዳግማይ ከም ዝዓጸወቶ ኣፍሊጣ። ኣብ መንጎ መንግስቲ ኮንጎን ዕጡቕ ጉጅለ M23 ዝተኻየደ ዝርርብ ሰላም ርኡይ ገስጋስ ከም ዘመዝገበ ተቓሊሑ። ኣውስትራልያን ጃፓንን 7 ቢልዮን ዶላር ዝግመት ታሪኻዊ ተባሂሉ ዝተገልጸ ወተሃደራዊ ውዕል። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናታት ኣብ ተዛዚሙ ኣሎ። ምስ ተረፉ መደባትና ሓድገኩም። ብወገነይ ሰናይ መዓልቲ።